ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መጽሔት ታይምስ ኣርባዕተ ኣፍሪቃውያን ዝርከብዎም 100 ኣብነታውያን መራሕቲ ክሊማ ዝበሎም ውልቀ ሰባት ኣብ ዝርዝር ምእታዉ፣ ኣብ ኣዲስ ኣበባ ምሁራት እታ ሃገር ብዛዕባ ቀይሕ ባሕሪ ኣመልኪቶም ገይሮሞ ዘለዉ ኣኼባን፣ ኣምባሳደር ኢትዮጵያ ኣብ ኬንያ ዘሎ ጀነራል ባጫ ደበለ ብዛዕባ ቀይሕ ባሕሪ ዘርጊሕዎ ዘሎ ጽሑፍ፣ ኣሜሪካ ኣብ ቀይሕ ባሕሪ ሰብ ኣልቦ ነፋሪት ሃሪማ ከም ዘውደቐት ምግላጻ፣ ኣብ ሱዳን ንመንግስቲ ሱዳን ዝቃወሙ ዝነበሩ ዕጡቓት ተቃወምቲ ኣንጻር ሓይልታት ቅልጡፍ ደገፍ ኣብ ጎኒ ሰራዊት ሱዳን ክስለፉ ምዃኖም ምፍላጦምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ኬንያ ዝርከቦም 100 መራሕቲ ክሊማ ዓለም ተባሂሎም ብኣሜሪካዊ መጽሔት ታይምስ ኣፍልጦ ተዋሂብዎም። ፕሬዚደንት ኬንያ ዊልያም ሩቶ ኣብዚ ሰሙን እዚ በኣጋጣሚ ሃገራዊ መዓልቲ 100 ሚልዮን ፈልስታት ገረብ ድሕሪ ምትካሉ እዩ ኣብቲ መዝገብ ኣትዩ ዘሎ። ከንቲባ ርእሰ ከተማ ሴራሊዮን ዝኾነት ፍሪታውን ዩቫን ኣኪ ሳውየር፣ ቡርኪና ፈሳዊ ጀርመናዊ ኣርክቴክት ፍራንሲስ ኬሬ፣ ኢትዮጵያዊ ነጋዳይ ክሊማ ቅዱስ ኣሰፋው ዝተባህሉ ኣፍሪቃውያን እውን ኣብቲ መዝገብ ካብ ዝኣተዉ ሰባት እዮም። እቲ ትማሊ ንመጀመርታ እዋን ዝወጸ መዝገብ ጉዳይ ክሊማዊ ለውጥን ንምግትኡ ዝግበር ዘሎ ጻዕርታትን ኣፍልጦ ንምሃብ ዝዓለመ እዩ። መጽሔት ታይምስ ብወገና ንንግዳዊ ዋጋ ብምድራዕ ኣንጻር ክሊማዊ ለውጢ ኣብ ዝግበር ቃልሲ ኣገዳሲ ገስጋስ ዝገበሩ ሰባት ኣብቲ በኹሪ መዝገብ ከም ዘስፈረት እያ ገሊጻ። እቲ ዘካየድዎ ጻዕርታት ናይ ቀረባ እዋን ኮይኑ ዝዕየርን ዝስደርን ዓወታት ዘመዝገቡ ምዃኖም እውን እቲ መግለጺ ጠቒሱ ኣሎ። ፕሬዚደንት ሩቶ ብ13 ሕዳር ዘካየዶ ተኽላ ኣካል ናይቲ ኬንያ ኣብ ዝቕጽል 10 ዓመታት 15 ቢልዮን ፈልስታት ገረብ ክትተክል ዘለዋ ውጥን እዩ። ተሓለቕቲ ኣከባቢ ከም ዝብልዎ ግን ነቲ ኣብታ ሃገር ዝፍጸም ዘይሕጋዊ ምቑራጽ ኣግራብ ክቆጻጸሩ ኣብ ዘይክእልሉ እዋን ከምዚ ዓይነት መደባት ምጅማሩ ተጋራጫዊ እዩ ክብሉ እዮም ዝነቕፍዎ። ኣብ ዝሓለፈ ወርሒ ሓደ ቤት ፍርዲ ኣከባቢ እታ ሃገር ነቲ ኣብ 2018 ዝጸደቐ ምቑራጽ ገረብ ዝእግድ ሕጊ ክስርዞ ኣዚዝዎ ነይሩ እዩ። ሩቶ ኣብቲ 380,000 ሄክታር ስፍሓቱ ዱር ማው ዝነብሩ ሰባት ካብቲ ቦታ ክጉዕዙ ኣብ ዝሓለፈ ወርሒ ጥቅምቲ መምርሒ ምሃቡ እውን ይንቀፍ እዩ። ገለ ተጣበቕቲ ኣከባቢ ነቲ ስጉምቲ ንሓለዋ ናይቲ ዱር ወሳኒ እዩ ክብሉ ክንእድዎ እንከለዉ፣ ገለ ተሓለቕቲ ሰብኣዊ መሰላት ግን መንግስቲ ነቶም ንወለዶታት ኣብቲ ቦታ ዝነብሩ ዝነበሩ ደቀባት ኦጊክ ካብ መደባት ምንካይ ካርቦን መኽሰብ ንምርካብ ብዘይሕጋዊ መንገዲ ከም ዘባረሮም ይምጉቱ። ባንኪ ዓለም እታ ሃገር ንለውጢ ክሊማ ክትምክቶ እንተዘይክኢላ ቁጠባዊ ውጽኢት ኬንያ ክሳብ 2050 ኣብ ዘሎ እዋን ብ7.25 ሚእታዊት ክጎደል ከም ዝኽእል ብዓርቢ ኣብ ዘጠንቀቐሉ እዋን እዩ ፕሬዚደንት ሩቶ ሓደ ካብቶም መራሕቲ ክሊማ ዓለም ተባሂሎም ምስ ኣብነታውያን 100 ኣብ መጽሔት ታይምስ ሰፊሩ ዘሎ። ኣብ ፈለማ ወርሒ መስከረም ኣብ ርእሰ ከተማ ናይሮቢ ኣብ ዝተኣንገደ ንሰለስተ መዓልታት ዝቐጸለ ዋዕላ ክሊማ ኣፍሪቃ ሓያለ መራሕቲ ሃገራት እቲ ኣህጉር ተረኺቦም ምንባሮም ይዝከር። እቲ ኣብ ኢትዮጵያ ቢልዮናት ኣግራብ ንምትካል ወፍርታት ከካይድ ዝጸንሐ ቀዳማይ ሚኒስተር እታ ሃገር ዝኾነ ኣብይ ኣሕመድ ግን ኣብቲ መዝገብ ኣይኣተወን ኣሎ። ኢትዮጵያ ኣፍ ደገ ባሕሪ ናይ ምርካብ ህርፋን ከም ዘለዋ ቀዳማይ ሚኒስትር ኣብይ ኣሕመድ ካብ ዝገልጽ ኣትሒዙ፣ እቲ ዛዕባ ካብ ኣርእስታት ዜና ማዕከናት ኢትዮጵያ ከይወጸ ዝቐነየ ኮይኑ፣ ሕጂ ድማ ዘላቒ ሰላምን ሓበራዊ ልምዓትን ንምርግጋጽ ብዝብል ቴማ ኣብ ዞባ ምብራቕ ኣፍሪቃ ምዕሩይ ተበጻሕነት ወደባት ባሕሪ ብዝምልከት ዘሎ ኩነታት ምቅይያር ከም ዘድልዮ ካብ ዩኒቨርሲቲ ኣዲስ ኣበባን ካልኦት ትካላትን ዝተዋጽኡ ፍሉጣት ምሁራት ኢትዮጵያ ዘተ የካይዱ ምህላዉ ተገሊጹ። ኣብቲ ብመንግስታዊ ማዕከን ዜና ኢትዮጵያ ዝኾነ ፋና ቲቪ ተዘርጊሑ ዘሎ ሓበሬታ፣ ካብ መላእ ኢትዮጵያ ዝመጹ ምሁራት፣ ካልኦት ክኢላታት ዩኒቨርሲቲን ዝተሳተፈ ሰሚናር፣ ሎሚ ኣብ ዩኒቨርሲቲ ኣዲስ ኣበባ ኣብ ኢንስቲትዩት መጽናዕቲ ኢትዮጵያ ክጋባእ ከም ዝጀመረ ተገሊጹ። እቲ ሰሚናር ኣብ ቀርኒ ኣፍሪቃ ዝርከቡ ወደባት ዘላቒ ሰላምን ብልጽግናን ንምድንፋዕ ብዛዕባኦም ዳግማይ ምሕሳብ ከም ዘድሊ እዩ ዝገልጽ። ፕሬዚደንት ዩኒቨርሲቲ ኣዲስ ኣበባ ዶክተር ሳሙኤል ክፍለ ኣብ መኽፈቲ መደርኡ፣ ቀርኒ ኣፍሪቃ ኣብ ኣገዳሲ ጂኦፖለቲካውን ስትራቴጂካውን ክፋል ዓለም ስለ ዘሎ፣ እቲ ዞባ ወደባት ሓዊሱ ዘለዎ ሃፍቲ ክጥቀመሉ ይግባእ ኢሉ። ኣብቲ ዜና ብተወሳኺ 120 ሚልዮን ብዝሒ ህዝቢ ዘለዋ ብመሬት ዝተኸበት ኢትዮጵያ፣ ብመትከል እንካን ሃባን ኣብ ሓበራዊ ረብሓን ምቅልጣፍ ዞባዊ ውህደትን ዝተመስረተ ሃገራዊ ረብሓኣ ንምርግጋጽ ዘተኣማምን ወደብ ባሕሪ ትደሊ ኣላ እዩ ዝብል። እዚ ከምዚ ኢሉ እንከሎ ድማ፣ ኣብ ዝሓለፉ ክልተ ዓመታት ኣብ ዝነበረ ኲናት ትግራይ፣ ኣብ ሰራዊት ፈደራል ላዕለዋይ ደረጃ ሒዙ ኣብቲ ኲናት ዝሳተፍ ዝነበረ፣ ሽሙ ብተደጋጋሚ ክጥቀስ ተራእዩ ዝነበረ፣ ሕጂ ድማ ኣምባሳደር ኢትዮጵያ ኣብ ኬንያ ዘሎ ኣምባሳደር ጀነራል ጀነራል ባጫ ደበለ ብዛዕባ ቀይሕ ባሕሪ ኣመልኪቱ ብመንገዲ ዕላዊ ናይ ትዊተር ሕሳቡ ንከም ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ታግ ዝገበረሉ ጽሑፍ ዘርጊሑ ኣሎ። ንሱ ኣብቲ ዘርጊሕዎ ዘሎ ጽሑፍ ኣጠቓቕማ ቀይሕ ባሕሪ ንግድን ምትእስሳርን ብምዕባይ ንኢትዮጵያ፣ ጎረባብቲ ሃገራትን ማሕበረሰብ ዓለምን እዩ ዝጠቅም ብምባል ንመጀመርታ ግዜ ባጫ ደበለ ኣሰር ቀዳማይ ሚኒስተር ኣብይ ኣሕመድ ተኸቲሉ ብዛዕባ ቀይሕ ባሕሪ ዘመልከት ጽሑፍ ዘርጊሑ ዘሎ። ኣብይ ኣብ ዝሓለፈ ዕለት 13 ወርሒ ጥቅምቲ ብዛዕባ ቀይሕ ባሕርን ኢትዮጵያ ኣፍ ደገ ባሕሪ ክትረክብ ዘለዋ ድሌትን ኣመልኪቱ መግለጺ ድሕሪ ምሃቡ ምስ ጎረባብቲ ሃገራት ብፍላይ ድማ ምስ ኤርትራ ኣብ ግጭት ከይትኣቱ ስግኣታት ክሓድር ተራእዩ ዝነበረ ኮይኑ እቲ ቀዳማይ ሚኒስተር ግና ድሒሩ ኣብ ዝሃቦም ክልተ መግለጺታት ሃገሩ ኢትዮጵያ ንዝኾነት ጎረቤት ክትወርር ድሌት ከም ዘይብላ ድሕሪ ምግላጽ ኢትዮጵያ ግን ምስ ኣፍ ደገ ባሕሪ ብዝተኣሳሰር ዘተኣማምን ኣማራጺ የድልያ እዩ ክብል ተዛሪቡ ነይሩ። ካሊእ ምስ ቀይሕ ባሕሪ ኣብ ዝተሓሓዝ ዜናታት ድማ ኣብ ቀይሕ ባሕሪ ነቲ ኣገዳሲ ናይ ንግዲ መስመር ንምክትታል ኣብኡ ተዋፊራ እትርከብ ናይ ሕቡራት መንግስታት ኣሜሪካ ናይ ውግእ መርከብ ካብ የመን ዝተበገሰት ዕላማ እስራኤል ዝነበረት ሰብ ኣልቦ ነፋሪት ወይ ድሮን ሃሪማ ከም ዘውደቐት ተገሊጹ። ብመሰረት ወፂኡ ዘሎ ዜና እታ ኣብ ቀይሕ ባሕሪ ነዛ ናይ የመን ድሮን ኣውዲቓ ዘላ መርከብ ውግእ ናይ ኣሜሪካ USS ቶማስ ሃድነር እትበሃል ጸረ ሚሳይላት ዝዓጠቐት ዲስትሮየር ወይ ሓምሻሺት ዓይነት መርከብ ከም ዝኾነት ክግለጽ እንከሎ እቲ ፍጻመ ከኣ ብቐር ትማሊ ረቡዕ ከም ዘጋጠመ እዩ ተሓቢሩ ዘሎ። ኣብ መንጎ እስራኤልን ሓማስን ኣብ ቃዛ ዝካየድ ዘሎ ኲናት ነቲ ኣገዳሲ ናይ ንግዲ መስመር ዝኾነ ቀይሕ ባሕሪ ናይ ጸጥታ ስግኣት ክዓስሎ ገይሩ ዘሎ ኮይኑ ኣብ ዝሓለፈ ወርሒ እውን ኣብ የመን ዝርከቡ ዕጡቓት ሑቲ ናብ እስራኤል ዘቕንዐ ሚሳይላትን ሰብ ኣልቦ ነፈርቲ ወይ ድሮናትን ፈንዮም ዝነበሩ ኮይኖም ኣብቲ ሽዑ እዋን ድማ እታ ካልእ ኣብ ቀይሕ ባሕሪ ዘላ ናይ ኣሜሪካ ጸረ ሚሳይላት ዝዓጠቐት USS ካርኔይ እትበሃል ናይ ውግእ መርከብ እያ ነቲ ሚሳይላት ከተውድቕ ተራእያ ዝነበረት። እዚ ከምዚ ኢሉ እንከሎ ድማ ኣብ ቀይሕ ባሕሪ ሰፊሕ መዘናግዕን ሆቴላትን ዘጠቓለለ ወፍሪ ዘለዋ ሃገረ ግብጺ ብሰንኪ እቲ ኣብ መንጎ ሓማስን እስራኤልን ዝካየድ ዘሎ ኲናትን ኣብ ቀይሕ ባሕሪ ኣንጸላልዩ ዘሎ ናይ ሚሳይላትን ድሮናትን ስግኣት መጠን በጻሕቲ ዳርጋ ብ20 ሚእታዊት ከም ዝነከየ ተገሊጹ። ኣብ ገማግም ባሕሪ ቀይሕ ባሕሪ ናይ ግብጺ ኣስታት 65 ሆቴላት ዘካይድ ሓደ ዓርሞሸሽ ዓለም ለኻዊ ትካል ኣብ ዘውፅኦ ሓበሬታ ካብቲ ኣብ ሆቴላቱ ንምዕራፍ ተታሒዙ ዝነበረ ትኬታት እዚ ኲናት ካብ ዝጅምር ኣስታት 50 ሚእታዊት ንዝተረፈ ክፋል ዓመት ተሰሪዙ ምህላው ገሊጹ። ኣብ ምዕራባዊ ዞባታት ዳርፎር ዝንቀሳቐሱ ክልተ ዕጡቓት ጉጅለታት ኣብ ጎኒ ሰራዊት ሱዳን ብምስላፍ ኣንጻር ሓይልታት ቅልጡፍ ደገፍ ክዋግኡ ምዃኖም ኣፍሊጦም። እቲ ስጉምቲ ብጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ኣብ ዞባ ዳርፎር ሓያለ ከባቢታት ድሕሪ ምቁጽጻሮም ዝውሰድ ዘሎ እዩ። እቶም ሓይልታት ኣብቲ ዝተቆጻጸርዎ ከባቢታት መጽናት ዓሌት ይፍጽሙ ከም ዘለዉ እዮም ዝኽሰሱ። መራሒ ሓደ ካብቶም ተቃወምቲ ጉጅለታት ዝኾነ ኢብራሂም ጅብሪል ኣብ ዝሃቦ ቃል ንሲቪላውያን ካብ ሓይልታት ቅልጡፍ ደገፍ ክከላኸል እየ ዝደሊ ክብል ተዛሪቡ። ሓይልታት ሕሜቲ ሰባት ብህይወቶም እንከለዉ ክሳብ ምቕባር በጺሖም ከም ዘለዉ እውን ኢብራሂም ጅብሪል ይኸስስ። እቲ መራሒ ምንቅስቓስ ፍትሕን ማዕርነትን ወይ ጀም ዝተባህለ ውድብ ኣብ ጎኒ እቲ ዝቃወሞ ዝነበረ ሰራዊት ሱዳን ምስላፍ ቀሊል ከም ዘይኮነ ብምጥቃስ ናብቲ ስምምዕ ንምብጻሕ 7 ኣዋርሕ ከም ዝወሰደሎም ሓቢሩ። ኣብ መንጎ ጀምን ሃገራዊ ሰራዊት ምክልኻል ሱዳንን ዝጸንሐ ዝምድና ተጻባኢ እዩ ነይሩ። መራሒ ናይቲ ጉጅለ ዝነበረ ሓዉ ንጅብሪል ኢብራሂም እውን ብሓይልታት መንግስቲ እዩ ተቐቲሉ። ጀምን ሓደ ምንቅስቓስ ሓርነት ሱዳንን ወይ SLM ዝተባህለ ውድብን ኣብ 2003 ነቲ ኣብ ዞባ ዳርፉር ኣብ ልዕሊ ጸለምቲ ኣፍሪቃውያን ዝወርድ ዝነበረ ጭኮና ንምቅላስ ዝቖሙ ጉጅለታት እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።